በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። ትውፊት አበው ምጥንኻርን ምስፍሕፋሕን ኣብያተ ትምህርቲ ፈለገ ሕይወት ዕላማ ገይሩ ዝተበገሰ ብዘየቢሉ ድማ ኩሉ መዳይ ዝተሃነጹ ብፍጹም መንፈሳውነትን ቅንዕነትን ቤተ ክርስቲያን ዘገልግሉን ደቀ መዛሙርቲ ቤተ ክርስቲያን ንኽትረክብ ንምሕጋዝ ዝሰርሕ ናይ ገበርተ ሰናይ ትካል እዩ። ክሳብ ሕዚ ድማ ብርክት ዝበለ ሓገዝ ኣብ ምግባር ይርከብ። ድጋፍ ካብ ዝግበረሎም ጉባኤ ቤታት ድማ መቐለ፣ ማይጨው፣ ዓዲግራት፣ ኣክሱም፣ ናይ ሰሜን ምዕራብ ተመዛበልቲ ኣክሱም ዝርከቡን ኣብ ከባቢ መቐለ ማይንበሳ ዝርከብ መጽሓፍቲ ጉባኤን ይርከብዎም። ንታፈር ኣማይመ በዘዚአሁ ስብሐት። እሺ ይቅንየለይ። በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። ስመይ ሊቀ ሊቃውንት ዳንኤል ሃይሉ ይበሃል። ኣብዚ ኣብ ዞባ መቐለ ኣብ ክፍለ ከተማ ኩሓ ኣብ ደብረ ተዋህዶ ቅድስት ማርያም ኣቡነ አረጋዊ ኣብያተ ክርስቲያናት ናይ 4 ጉባኤ ምስክር ትምህርቲ ቤት ዋና ርእሰ መምህር እዩ። ኣነ መምህር ዘላለም ረዳ ወልደ ሃዋርያት ይበሃል። ዝነብረሉ ባይታ ዓዲግራት ቆሸት ንሕቢ ደብረ ሰላም ገዳም ኣርሃብ ኣጽፋድ ደብረ ህርያን ኣብ ክልቲኡ ገዳማት ዝነብር ናይ ቆቃም መምህርነት ዘለኒ እዩ። ሹመይ ሙሴ ይበሃል። ዝመሃረሉ ወይ ከዓ ዝርከበሉ ቦታ ኣብ ርእሰ ኣድባራት ወገዳማት ኣክሱም ጽዮን ናይ ያሬድ ኣብነት ትምህርቲ እየ ዝርከብ። ኣብ ማርያም ሕዝባ ጉባኤ ትርጓሜ ሓድሳት ይመሃር መምህርና መሰሉ እንጥቀማለን። ነዞም መምህራንን ተምሃሮን በትውፊት ኣወቢሉ ዝረኽብዎ ሓገዝ እንታይ ይመስል እንታይ ኸ ተረቢሕኩም ዝብል ሕቶና ዝስዕ መብርሂ ሂቦምና ኣለዉ። ትውፊት ኣብ ገበርቲ ሰናይ ኣብቲ ዝገበርዎ ኣስተዋፅኦ ብጣዕሚ ዓብዪ ደገፍ እዩ። እቲ ብቻ ብምግቢ ዋላ እኳ ተኾነ ንሕና ብጣዕሚ ካብ ግዜና ኣባኽና ትምህርቲ ሓድግና ላብ ልመና ፈቓድኡ ክሳብ ካልእ ምንኻስ ፈቓድኡ ከይድና ክሳብ ልመና ካብ ምኻድ ቆረቡ ግዜ ዓቅብና እሱ ላብ ትምህርቲ ክንክነውዕሎ ግዜ ብጣዕሚ ዓቅብልና ኢና። ካብኡ ድማ እቲ ዝገበረልና ብጣዕሚ ዓብዪ ሓገዝ እዩ። ብጣዕሚ ላመስግንና ምስጋና የቐርብ ኣለኹ። ችግር ፈቲሕሎም እዩ ፈቲሕሎም ትብል ተለና ካብ ልመና ነፃ እዮም። ለሚኖም መፅኦም ኣብ ምድላው ምግቢ ዝሕልፍዎ ዝነበረ ግዜ ቆጢቡ እኒሆ። መምህር ከይደ ኣይ ኸነ ናብ ልመና ከይዱ ክሳብ ልምለስ ጽናሕ ወይ ምግቢ የዳልውሎ ጽናሕ ልበሃለሉ ዕድል የብሉ መፅአ እቶም 5 የመፅአ ለምህሮም ማለት እዩ። ስለዚ ናይ ምግቢ ፀገሞም ፈቲሕሎም እዩ ትውፊት ኣበው። እንኳን ኩሉ ግዜ መቁነን ላሰፈረልካ ሽሮ ላሰፈረልካ ተስልላ ተሸመተ ቀለብላ ተዋሃበ ይትረፍ እሞ ሓደ መዓልቲ ድራር ምሳሕ ልጋበዘካ ኣካል እኳስ ኣይርሳዕ ኩሉ ግዜ ላመስግን ከይኢኻ ትነብርና። ብትውፊት ኣበው እንህቦ ምስጋና ብጣዕሚ ብዑድ ዓብዪ ክብሪ ፍቅሪ ኣለና። ብጸሎት እውን ኩሉ ግዜ ኣብ ጸሎት ማይበርና ኣይንፈልዩ መኽበር እና ለጉባኤ ቤትና ዓብዪ ተስፋ ኮይኑዎ ኣሎ። ተምሃራይ ካብ ቤተሰቡ ተፈልዩ ብጥሜት ብፅሚ ብዕራቆት ኮይኑ ላተምሃረ ነበረ። ከዚ ግን ተናእሰ ኣብ መዓልቲ 2 እንጀራ መቁነን ንእሽተይ ሽሮ እላረኸበ በዚያ ትምህርቲ ይመሃረሉ። እዚኣ ተልስእ ነይሩ ትምህርቲ ኣቋሪጡ እቲ ጉባኤ እውን ንተበተነ ነይሩና እዚ ጉባኤ እዚ ኣብዚ ደረጃ እዚ ልክበፅሕ ትውፊት ኣበው ናይ ኣንበሳ ድርሻ ይወስድ ማለት እዩ። እቲ እንጀራ ዝመፅእ ዘሎ ምግቢ መጀመርያ 30,000 ነይሩ። መጀመርያ ከዚ እውን 40,000 ገር ተኮይነን ኣለዋ። እቲ 40,000 ለ50 ተምሃራ እዩ። 5 እያ ትበሃው ምግቢ እያ። ሓንቲ እንጀራ እያ። ብጣዕሚ ፅቡቅ እዩ። ዝሮዶ ውሕድ ዘይኮነስ ቀደም እውን ተሃሙ ኢኻ ሓበሬታ ምሃውን ብጣዕሚ ፅቡቅ እዩ። احنا كهم واحد غيرنا عينيرين لعلي انديا بتغواي بتفتني امنت تمهرايس ذكريلن قاصرو كل عامت كن مهارون لامنت تمهراي يلو لذكر هافتام
ወይ ሓደ ባዕሉማ ባዓል ጸጋ ዘለዎ የለን ሕዚ ጥራሕ እዚኣ ዓድግራት ኣብቲ ጉባኤ ጥራሕ ይርኢ ኣለኹ እምበር ብጣዕሚ ጽቡቕ እዩ እቲ ተጠቃማይ ተምሃራይ ዘሎ 50 ተምሃራይ እዩ እተን 40,000 ለ50 ሰብ ለ50 ተምሃራይ ማለት እዩ እና ዘም ተምሃሮ እዚኦም 20 ተምሃሮ በጅቶም ዓመትና ተምሃሮ ክርከቡ ተለው ብዙሕ ውጤት ዘርእዮም ማለት እዩ ምክንያቱ ናብ ምግቢ ኣለሻ ናብ ማለት እንጨት ከኣሪዩ ምግቢ ሸቂሎም ከምጽኡ ብዝተፈላለየ ገሊኦም ካብ ቤተሰቦም ገሊኦም ድማ ምንም ዘይብሎም ድማኒ እናሰርሑ ብዘምጽዎ ናይ ዕለት ምግቢ ንኽሰርሑ ብዙሕ ይጨናነቁን እዮም ነይሮም ማለት እዩ ግዜኦም እውን ኣብቲ ናይ ምግቢ ኣለሻ ዘሕልፍዎ ዝነበሩ ብዙሕ ነይሩ ማለት እዩ ሕዚ ግና እዞም ትውፊት ኣበው ዝተባሃሉ ማሕበር ካብ ዝረድእዎም ነዞም 20 ተምሃሮና ግን ህሊንኦም ዓሪፉ እቲ ናብ ምግብን ናብ ካሊእን ኣለሻ ዝኸድሉ ዝነበሩ ሰዓት ናብ ትምህርቲ ስለ ዘውዕልዎ ትምህርቶም ብዝግባእ እናተምሃሩ እናተኸታተሉ ብዙሕ ውጤት እናምጽኡ እዮም ዝርከቡ ንወደፊት እውን ተስፋ ኣለዎም እዞም ተምሃሮ እዚኦም ቀለልቲ ኣይኮኑን 20 ተምሃራይ ናይ ኣብነት ተምሃሪ ናይ መጽሓፍ ተምሃሪ ምርዳእ ማለት ቀላል ኣይኮነን ንቤተ ክርስቲያን ጎይታና መድሓኒትና ኢየሱስ ክርስቶስ ብ12 ሐዋርያት እዩ ንዓለም ጠቅላላ ናልጭ ዓለም ጣፍጠላ ዝኻለ ወይ ደሞ ኸጣዕማ ዝኻለ ማለት እዩ 12 ሐዋርያት እንኳስ ዓለም ዘይሮም ዘምሃሩ እዚኦም 20 ተምሃሮማ ተማሂሮም ደሞ ኣብ መላእ ትግራይ ኣጠቃላይ ኣብ መላእ ዓዶም ክንደይናይ ዘፍሪ ምዃኖም ርዱ እዩ ማለት እዩ ብጣዕሚ ጽቡቕ ካብ ትውፊት ኣበው ዝረኸብናይ ነገር ብዙሕ ነገር እዩ እቲ ሓደ ከምቲ ዝፍለጥ ተምሃራይ በየቦታኡ ብምልማን ስለመብርሃን እንዳበለ እዩ ዝመሃር ዝፍለጥ ኣብዚ መጽሕፍቲ ናይ ያሬድ ኣብነት ትምህርቲ ቤት ግን ብትውፊት ኣበው ምሳሕን ድራርን ብምርካብና ቢያንስ ካብቲ ናይ ወለዲ ተጽዕኖ ተላቂቕና ብደንቢ ኣሚናሉ ተዘጋጅና ሙሉእ ሓሳብና ኣብ ትምህርቲ ጌርና ንኽንመሃር ነዚ ብጣዕሚ እዩ ሓጊዝናን ረዲእናን ምኽንያቱ ከምቲ ብኻልእ መገዲ ዝመጻን ካልእ ትምህርቲ ዝጻንሕናዮም ተዝኸውን ናብ ልመና እንዳኸድካ ብዙሕ ሰዓት ምቕታል ነይሩ እዩ ሰዓት ነዘይ ምቕታል ካብ ወለዲ ተጽዕኖ ዝነበረ ታፍቲ ተጽዕኖ ናይ ወለዲ ነጻ ኮይና ብኣገባብ ትምህርትና ንኽንመሃር ብጣዕሚ እዩ ሓጊዝና እቶም ናይ ፈለገ ህይወት ተምሃሮ ከም ዝሓበርዎ በትውፊት ኣበው ዝረኸብዎ ሓገዝ እንተነኣሰ ገዛን ገዛ ብምዛር ዝልምንዎ ዝነበሩ ምሕረት ዶ ንኸውን ዝብል ጭንቀቶምን ጊዜኦምን ብምቁጣብ ወራይ ትምህርቶም ክሓስቡ ኣኽኢልዎም እዩ ብተወሳኺ ካብ ዕለት መቁደን ሓሊፉ እቶም ፈለገ ህይወት ተምሃሮ ዓቕሞም ዘዕብይሉ ንባዕሎም ዝፍትሽሉ ስልጠናታት በትውፊት ኣበው ኣቢሉ ይወሃብ እዩ ንሕና እውን ትውፊት ኣበው ዝወሃቦም ናይ ዓቕሚ መዕበይ ስልጠናታት እንታይ ይመስል እንታይ ከተረቢሕኩምሉ ክንብል ሓቲትና ዝስዕብ ኢሎምና ኣለዉ ወቱ ዓቕሚ መዕበይ ስልጠና ቀደም ኢሉ ተሓሲቡ ያው ተነጊሩና እዩ እና ተመቻቹ ኣብ ሓጥር ግዜ ኣብ ቀረባ ግዜ ተጀመረ ወርሒ ጥሪ ቀዳማይ ዙር ኣብ ወርሒ ተሕሳስ መጨረሻ አካባቢ ቀዳማይ ዙር ስልጠና ተዋሂቡ እዩ ብጣዕሚ እጁቱ ተምሃራይ ፈትዎ ካብ መጠን ብላዕሊ ምክንያቱ ነጋ እቲ ተምሃራይ መምህር ኮይኑ ቤተክርስትያን ትመርሕ ተሎ ጉባኤ ትመርሕ ተሎ ከመይ ክመርሕ ይኽእል ከመይ ክሰብክ ይኽእል ቤተክርስትያን ከመይ ከመሓደር ይኽእል እዚኦም ኩሉ ነጠቃለለ ስልጠና ይወሃብ ለና ናይ ነጋ ናይ ጽባሕ ተስፉ ብጣዕሚ ፍንትው ኣቢሉ ዘርኢ ዓብይ መንገዲ ዝጸርግ ብምዃኑ እቲ ተምሃራይ ልዕሊ ኩሉ ካብ መምህራን እንዲኦም ብላዕሊ እቲ ደቀ መዝሙር ናይ ጉባኤ ቤት ደቀ መዛሙርት ብምሎም ብጣዕሚ ብታሕጓስ እዮም ተቐቢሎምዎ ሕዚ እውን መዓዝ ይመጸና ካልኣይ ዙር መዓዝ ይጅመር ላውል እዮም ዝጥይቁ ኣለዉ ያው ካልኣይ ዙር ስልጠና እውን ይዳለሉ እዩ ብቀረባ ግዜ ኣብ ይሰውት እዚ ክወሃብ ኢና ብጣዕሚ ዓብይ ነገር እዩ እምበኣር ኣብዚ ናይ መዕበይ ስልጠና ዝወሃበና ዘሎ ኩሉ መልኪትና ክንዛረብ ከለና ቅድሚ ስልጠና እዚ ምሃብ ብዝተኻእለ መልክዑ ማለት እዩ መምህራንና ብዝገበርዎ ትሕብር ኣጠቃላይ ትንመሃሮ ነገር ከመይ ንሰብኮ ከመይ ንሕልፎ ከመይ ንቤተ ክርስቲያን ንጠቅም ብዝብል እንዳተዋሃበ ጸኒሒ ብዝተወሰነ መልክዑ ማለት እዩ ቀደም ሰናብቲ ካልእ ኣብ ትርፊ ግዜያት እንዳርና ማለት እዩ በዚ ምክንያት እዚ ድማ ትውፊት ኣበው ድማ ነዚ ስልጠና እዚ ክገብሩልና ወይ ድማ ንኽንመሃር ክገብሩ ከለዉ ኣጠቃላይ እቲ ንመሃሮ ነገር ከመይ
ንቀሳውስት ክኾን ይኽእል ንምእመናን ክኾን ይኽእል ንህፃናት ክኾን ይኽእል ኣጠቃላይ ንህዝበ ክርስቲያን ከመይ ክጠቅም ከም ዝኽእል ብዝበለፀ ካብቲ ዝነበረ ብዝበለፀ ንፈልጠሉና ንሰብከሉ መድረኽ እዩ ክፈጥረልና ኽኢሉ በዚ ምክንያት እውን ንሕና ኩላና ኣብኡ ንርከብ ተምሃሮ ማለት እዩ ብደንቢ ብኣግባቡ ብዙሕ ፍልጠት እናፈለጥናሉ ብዙሕ ስብከት እንዳለመድናሉ ኣጠቃላይ ከመይ ጌርና ንቤተክርስትያንና ክንጠቅም ከም እንኽእል ብዙሕ ነገር ቁም ነገር እናሓዝናሉ ኢና ዘለና ካብኡ ብዝበለፀ እውን ክወሃበና ይሓትት ማለት እዩ ካብ ዕለት 2 ክሳብ ዕለት 6 ታህሳስ 2018 ድማ ሓዚ ዘካየድናዮም ስልጠናታት 5 ዓይነት ዓበይቲ ርእስታት ኮይኖም ትምህርቲ ሃይማኖት ከም ታንተ ወተንተንክዎ ሕዌት ስለልቦና ወይ ድማ ነገረ ድህነት ሳልሳይ ነገረ ክህነት ብራብዓይ ደረጃ ሓዚ ደቀ መዝሙርነት ኢልና ድማ ወሲኽና ደቀ መዝሙር ክኸውን ዝኽእል ብሱሩ ደቀ መዝሙር ክኸውን ዝኽእል መን እዩ ደቀ መዝሙርነት ከንታ ማዕዚ ተጀሚሩ ዝብል ተተንቲኑ ብስነ ስርዓቱ ክሳብ ዝሓዘለና ያ ሰዓት ደቀ መዛሙርት እንዳቀጸለኹም ዘለው ክርስቶስ ስራሕ ከም ዘይፈትሐ ሊቃውንት ቤተክርስቲያን ስራሕ ከም ዘይፈትሐት ደቀ መዝሙርነት ዝብልውን ወሲኽና ኣብ መወዳእታ ድማ ትምህርተ ነሎት ዝብል ሕዝውን ከምቲ ናይ ዓሚ 5 ጌርና ሕዝውን ብቁዕ ዝኾነ ስልጠና ዓሚ ትንፋሶም እስካብ ዝወፁ ብሓደ መምህር ብክልተ ሰለስተ መተሓባበርትን ጌርና ኢና ካይድና ነርና ሎማ ዓመት ግን ዕሪ ደስ ዝብል 3 መምህራን ወሲኽና ብ4 መምህራንን ብ3 መተሓባበርትን ብጣዕሚ ተሳትፈውን እዚ ዘይበሃል ጽቡቕ ዝኾነ ተሳትፎ ዘለዎ ቶም ዓቕሚ መዕበይ ስልጠናታት ልውሃቡ ያው ተሓገዝት እንዲሁ ደቂ መዛሙርት ካልኦት እውን ኣብ መካነ ሰማያት ቅዱስ ሚካኤል ኣብ ደብረ ብርሃን ቅድስት ማርያም መኻን እውን 30 ደቂ መዛሙርቲ ምስ 5 መምህራን ሓዊሱ ማለት እዩ ስልጠና ልውሃብ ቶም ካልኦት ብጣዕሚ ወሳኒ እዩ ከም ትርጓሜ ትምህርቲ ቤት ልክለሳውን ብጉባኤ ናተውሃቡ ጸኒሖም ተከለሱውን ነው ክለሱ ልኽእሉውን ነው ግን ወሰንቲ እዮም ተሓባቢርኻት ሓደ ጠያቂት ሓደ መላስ ስለኾን ተምሃረውን ስለልኒዮ ቶም ናዜማ ናይ አቋቋም ናይ ቅኔ ተምሃረውን ስለልኒዮ ለኹሎም ይልተውሃብ ሓደ ግዜ ተዋሂዩ ብትውፊት አበው ምግባረ ሰናይ ተዋሂዩ ሓደ ዙር 3 ኮርስ ተዋሂዮም ቶም ኮርሳት ወሰንቲ እዮም ኣብ ህይወቶም ቶም ከዛምድዎ መጽሐፍ ቅዱስ ምስትል መሃርለዎ ከዛምዱ ገይርዎም ኢልቶም ካልኦት ለዚኦም ድማ ትልፈልጥዎ ብስልጠና ክውሃቦም ተሎ የብስሎም ዶ ስለዚህ ወሳኒ እዩ እቲ ስልጠናስ ወሳኒ እዩ ስለዚህ ዘም ተማሃረ እዚኦም ካብቲ ዝነበሮም ናይ ምግቢ ጭንቀት ካብቲ ዝነበሮም አጠቃላይ ናይ ሽግር ጭንቀት ምንም እኳ ሙሉእ ዋላ ተዘይተላቀውን ናይ ዕለት ምግቢ ናይ ምሳሕን ድራርን ተኣክድ በጀት ብምርካቦም ደስተኛታት ኮይኖም እናተማሃሪኦም ዝርከቡ ማለት እዩ እዚ ማለት ድማኒ ንግለሰብ ምርዳእ ኣይኮነን እዚኦም ምርዳእ ማለት ንቤተ ጉባኤ ምርዳእ ማለት ንመላእ ክርስቲያን ምርዳእ ማለት እዩ ካብዚ ብምቕጻልውን ሓደ እዚዩ ካልኣይውን ከምቲ ዝፍለጥ ኣብ ግዜና ንኽነንብብ ኣብ ግዜና ንኽንመሃር ካልኣይውን ናብ ካልእ ስራሕ ገለ እናወፃና ነጥፍኦ ዝነበረ ግዜ እዛ ምሳሕን ድራርን እዚኣ ብምርካባ ኩሉ ግዜና ኣብ ትምህርትና ንኽነሕልፍ ብጣዕሚ እንሓገዘና እዩ ዝርከብ እዚ ስራሕ እዚ ብጣዕሚ ትውፊት አበው ዝገብሮ ዘሎ ስራሕ ዓብይ ነተምሃሪ ኣብ ቤተ ክርስቲያንና በተለይ ከም ኣብነት ተምሃራይ ዓብይ ለውጢ ዘምጽእ ስለዝኾነ እዚ ስራሕ እዚ ቀጻሊ ኮይኑ ናብ ወለዶ ንኽመሓለፍ ብሽም እግዚአብሔር ይምሕፀን ብጣዕሚ ጽቡቕ እዩ ዘሎ ይቐጽለልና ዝብል አስተያየት ይዘለኒ ፈተና ብዙሕ ይውልን ሓንትን ያታ ፈተና መስተሐጂተ አጋጢማ ዘላ ኩነታት ናይ ምግቢ ኩነታት እዩ በረኻ ምስት ምኳኑ ብዙሕ ንመደቀስውን ሓደ 5 ክፍሊ ሰርሒና ስለዘለና ብዙሕ ዘሽግር ኣይኮነን ተምሃርውን ጉጅ ሰሪሑ ኣብ እግሪ በዓቲ ኣብ እግሪ ዕንጨታዊ ዝኾነታት ክሰፍር ስለዝኽእል ንጥዕናውን ብዙሕ ዘጸግም ክሳብ ዘይኮነት ቦታ ጸገም ክሳብ ዘይብሉ ብዙሕ የሽግረና ክዳን እውን ብሓደ ግዜ ብሓደ መዓልቲ ይጸገምን ኢኻ ዋላ እኳ ኣለዎም ብዙሕ ከም ጸገም ይወፅረን ታዋና ተስገና ተማሃሪ ከይብተነና ኢልና ንሰጋ
ዕለታዊ ምግቢ ታውዒሉ ሓንቲ ግዜ ዝበልዓ ንሳ ኸይስእን እሞ እታ ትምህርቲ ገዲፉ መቸም ከብዲ ሓያል እያ ናብ ካሊእ ከይሓስብ እዚኣ እታ ስጋትና ሓደ ስጋት የብልናን እምበኣርከስ ትውፊት ኣበው ካብ ዝገብሮ ድጋፋት ኣብነት ትምህርቲ ቤታት ናይ አንድምታ ጉባኤታት ብምስኣን ምግቢ ምኽንያት ትምህርቶም ከይቋረጽ ጉባኤ ቤታት ከይዕጾ ምእመናን ሰብ ጸጋን ብምትሕብባር ናይ ዕለት መቑነን ክረኽቡ ኣብ ጻዕሪ ይርከብ። ከም ኣብነት እነልዕሎም ኣብ ማይጨውን ከባቢኡን ን30 ተምሃሮ ወርሓዊ ናይ ምግቢ ቀለብ እናሸፈነ ን6 መምህራን ድማ ብቕርሺ ይድጉም። ኣብ መቐለ ኩሓ ን50 ተምሃሮ ን3 መምህራንን ብተመሳሳሊ ኣብ ዓዲግራት ን50 ተምሃሮ ን2 መምህራንን ኣብ ኣክሱም ን20 ተምሃሮ ን4 መምህራንን በብወርሑ ብተመሳሳሊ ኣብ ኣክሱም ንዘለዉ ናይ ሰሜን ምዕራብ ተፈናቐልቲ ካህናት መምህራንን ናይ ቅርሺ ድጎማን ናይ ቀለብን ስልጠናን ሓገዝ ይገብር። ኣብ ከባቢ መቐለ ዝርከብ ሓገዝ እናተገበረሉ ነይሩ ብናይ ባዕሎም ምኽንያት ተቋሪጹ ዝጸንሐ ናይ ገዳም ማይ አንበሳ መጽሓፍቲ ትርጓመ ቤተ ጉባኤ ሕዚ ናይ ተምሃሮ ቀለብን ናይ መምህር ሓገዝን ንምግባር ኣብ ምድላው ንርከብ። እዚ ምዕቃብን ምጥንኻርን ጉባኤ ቤታት ብምስኣን ምግቢ ንከይዕጾ እዚ ሓገዝ ንኸይቋረጽ ካብዚ ዝበለጸ ንክስራሕ ንገባሬ ሰናይ ትውፊት ኣበው ዝግደፍ ኣይኮነን። ኩሉ ህዝበ ክርስቲያን ሰብ ሃፍቲ ምሁራን ጉባኤታት ካብ ዘለውኦ ጸገም ወፂአን ተረካቢ ወለዶ ኣብ ምፍራይ ንከዓስላ ንምግባር ኩሉ ክረባረብ ይግባእ። እዚ መልእኽትና እዩ። ወስብሃት ለእግዚአብሔር ወለወላዲቱ ድንግል ወለመስቀሉ ክቡር።